ፈላሚት ትሕዝቶ መደብና ንኡስ መደብ ፍኖተ ህይወት ክንገብራ ኢና። ናይ ሎሚ ፍኖተ ህይወትና ሳትረፕ ትካል ስነ ጥበብ ኣዳልዮሞ ዘለዉ ምርኢት ኤግዚቢሽን እዩ ክኸውን። ብሓፈሻ ክሳብ ሎሚ ሳትረፕ ብዙሓት መንእሰያት ኣብ ጥበብ ዝነጥፉ ማለት እዩ፣ ብዙሓት መንእሰያት ኣፍርያ ኣላ። ቆልዑ እውን ተውህቦኦም ኣለልዮም ኣብቲ ዓውዲ እቲ ዝያዳ ብሉጻት ኮይኖም ንኽወጹ ዓቢ እጃም ትገብር ዘላ ትካል እያ። ንሎሚ ካብ ዕድመ 14 ንላዕሊ ዘለዉ ተምሃሮ ተውህቦኦም፣ ናይ ጥበብ ተውህቦኦም ኣለልዮም ኣብ ስእሊ ብዙሕ ስልጠና ወሲዶም ዘለዉ እሞ ክሳብ ኣክለሪክ በጺሖም ዘለዉ መንእሰያት እዮም። ኣቕሪቦሞ ዘለዉ ምርኢት ኤግዚቢሽን እንታይ ይመስል? እንታይ መልእኽቲ እዩ ዘለዎ? ብቕዓቶም ከ ክሳብ ክንደይ እዩ በጺሑ ዘሎ? ብሓባር ንከታተሎ። ናብ ኣዳላዊኣ ሲራክ ወረደ ከስክረኩም እየ። ኣብ ዝኾነ ሞያ ትምህርቲ ኣገዳሲ እዩ። ትምህርቲ ዘለዎ ሞያ ዝበለጸ ከም ዝኾነ ኸኣ ዘጠራጥር ኣይኮነን። ካብቲ ብልምዲ ጥራይ ስምዒትን ውሽጣዊ ድሌትን ሒዝካ እትኣትዎ ሞያ እውን ዝሓሸ እዩ። ትምህርቲ ዘለዎ ሞያ እኹል ፍልጠት ንኽህልወካ ስለ ዝገብር፣ ኩሉ እትገብሮ ስራሕ ብኣፍልጦ ንኽትገብሮ ይሕግዘካ። ስለዚ ድማ ትምህርቲ ኣብ ዝኾነ ዓውዲ ኣገዳሲ ዝኸውን። ዕላማ እዚ መደብ ወይ ኤግዚቢሽን ነዞም ካብ ዝተፈላለየ ቦታ ዝመጹ ተምሃሮ ስርሓቶም ብምልላይ ምትብባዕ እዩ። ዓቕሚ ኣባላት ንምልላይን ብሓፈሻ ድማ ተምሃሮ ቤት ትምህርቲ ስነ ጥበብ ሳትረብ ዓውዲ ቅብኣ ናተይ ዝብልዎ ክእለትን ቅድን ሜላን ሒዞም ንኽወጹ እዩ። እዚ ከምዚ ዓይነት ኤግዚቢሽን ንኻልኣይ ግዜኡ ዝግበር ዘሎ ኮይኑ፣ ኣብ 2011ን 2012ን ተገይሩ ከም ዝነበረ እውን ዝዝከር እዩ። እዚ ትምህርቲ ብሓፈሻ ካብ 2 ዓመትን 3 ወርሕን ክሳብ 3 ዓመት ዝበጽሕ ትምህርቲ ኮይኑ፣ ዝተፈላለየ ለቨል ወይ ደረጃ ዘለዎ እዩ። ሓንቲ ለቨል ናይ 3 ወርሒ ኮይና፣ ክልሰ ሓሳብን ግብርን ከኣ ተጠቓልል። እዚ ትምህርቲ ካብ እርሳስ ጀሚርካ ዋተር ከለር፣ ፔንስል ከለር፣ ቻርኮል እናበለ ናብ ኣክለሪክ ይበጽሕ። ተምሃራይ ከኣ ኣብዚ ቤት ትምህርቲ መባእታ ትምህርቲ ቅብኣ ቀሲሙ፣ ካብዚ ቤት ትምህርቲ ምስ ተፋነወ ከኣ ናቱ ቅዲ ክሕዝ ይኽእል። ብሓፈሻ እዞም ተምሃሮ ዝወሰዶ ትምህርቲ መጀመርታ ለቨል ቀዳማይ፣ ካልኣይ፣ ሳልሳይ ብዛዕባ መሰረታዊ ባእታታት ናይ ቅብኣ፣ ንሳተን ድማ ድራይ ሜድያምን ዌት ሜድያምን ማለት ድሩቕን ጥሉልን ባእታታት ኢልና ክንፈልዮም ንኽእል። እቶም ድሩቓት ዝበሃሉ ባእታታት ካብ ርሳስ ጀሚርካ ግራፋይት ይበሃል ማለት እዩ። ፔንስል ከለር ማለት ናይ ርሳስ ሕብሪ፣ ድሩቕን ጥሉልን ፓስል፣ ቻርኮል፣ ፈሓም፣ ፔን ፒሮ እዮም። እቶም ጥሉላት ዝበሃሉ ባእታታት ከኣ ዋተር ከለር ብማይ ዝብጽበጽ፣ ኦይል ከለር ብዘይቲ ዝብጽበጽ፣ ኣክለሪክ ይበሃሉ። እዝን ካልእን ከኣ ተማሂሮም። ኣብዚ ትምህርቲ ዝተሳተፉ ተምሃሮ 35 ይበጽሑ። በዚ መንጽር 35 ስርሓት ኣብዚ መደብ ቀሪቡ። ካብዚኣቶም እተን 25 ደቂ ኣንስትዮ ክኾና እንከለዋ፣ እቶም ዝተረፉ ኸኣ ደቂ ተባዕትዮ እዮም። ደረጃ ዕድሚኦም ከኣ ካብ 14 ዓመት ንላዕሊ እዩ። እዚ ዓይነት ቅብኣ ብትራንስፎርምድ ኣርት ዝበሃል ቅዲ ዝተስኣለ ኮይኑ፣ ትርጉሙን ንምንታይ ኣብዚ ዓይነት ቅብኣ ጥራይ ኣተኲሮምን ክገልጹ ከለዉ ኸኣ፣ ትራንስፎርም ክንብል ከለና መጀመርታ እዚ ኣብዚ ቀሪቡ ዘሎ ስእሊ እንድሕር ርኢናዮ ንገሊኡ ሰብ ጋን ክኸውን ይኽእል እዩ። ማለት ርኢ ከብሎ ከሎ ቀልጢፉ ኣይስተውዕለሉን ይኸውን። መጀመርታ ግን ብርሳስ እዮም ሰሪሖሞ። ነታ ርሳስ ነበረት ድማ ብሕብሪ ክትጽናዕ ስለ ዘለዋ ብዋተር ከለር ትኸይድ ማለት እዩ። ሕጂ ብርሳስን ብሕብሪ ብዋተር ከለር ምስ ኣጽንዕዎ ናብ ኣክለሪክ ዝበሃል ይኸዱ ማለት እዩ። ሕጂ እቲ ትራንስፎርም ነታ ኣቕሪቦማ ዘለዉ ኣርእስቲ ንዓኣ ብዋተር ከለር ብሕብሪ ምስ ኣጽንዕዋ ኣብ ኢፌክት ናይ ኮምፒውተር እቲኻ ኢኻ ትቕይሮ። ሕጂ እታ ትራንስፎርም ትብል ቃል ብቓላስ ምቕያር ማለት እዩ። ንሓደ ስእሊ ተዋሂብካዮ ዘለኻስ ናብ ካልእ ስእሊ ቀይርካ ከተምጽኦ ከለኻ። ሕጂ ክረአ ከሎ ብምሉእ ስእልታት ተሪኢኻዮ ሲሚ ኣብስትራክት ዓይነት ኣለዎ። እንታይ ማለት እዩ ኸዓ? ገሊኡ ርኢ ኣቢልካ ከተጽንዖ ትኽእል ኢኻ፣ ገሊኡ ግን ዘይፍለጥ ክኸውን ይኽእል እዩ ማለት እዩ። ሕጂ ትራንስፎርም ዝበሃልስ ነታ መጀመርታ ብሕብሪ ዘምጸኻያስ ኣብ ኢፌክት ኮምፒውተር እቲኻስ ምቕያር ማለት እዩ። ካልእ ብዙሕ ነገርሲ የብላን፣ ንሳ እያ እታ ቀንዲ ማለት እዩ። እዚ ዓይነት ትራንስፎርም ንምንታይ ጌርናዮ መስለካ? ኩሉ ግዜ ክትሪኦ ከለኻ ሓደ ስእሊ፣ ወላ ዝጸንሐና ንዓና ተሪኢኻዮሲ፣ ምሽ እቲ ሪያሊዝም ወይ ናቹራሊዝም ንብሎ ዓይነት ስታይል እዩ ጸኒሑ። ሕጂ ከምቲ ቀዲመ ዝበልኩኻ፣ ሓደ ተምሃራይ ኣብ ሓንቲ ቤት ትምህርቲ ክመሃር ከሎ ናቱ ስታይል ወይ ናይቲያ ቤት ትምህርቲ ሓንቲ ነገር ቴክኒክ ወይ ስታይል ሒዙ ክወጽእ ክኽእል ኣለዎ። ናይ ካልእ ሃገራት እንተሪኢኻ ሕጂ ሱዳን ኣርት ኢልካ፣ ናይጀርያን ኬንያ ኣርት ኢልካ ሕጂ መለለዪ ነናቶም ኣለዎም። ወላ ናይ ጎረቤትና ኢትዮጵያን ኣርት ኢልካ ሕጂ ናቶም ኣለዎም። ካብ ሓንቲ ቤት ትምህርቲ ክወጽእ ከሎ ሓደ ተምሃራይ ናተይ ዝብላ ቴክኒክ ስታይል ሒዙ ድማ ይወጽእ ማለት እዩ። ደሓር ተመሪቑ ምስ ወጸ እዩ ድሕሪኡ ተደልዩ በታ ተምሃራ ቴክኒክ ይቐጽል፣ እንተዘይደልዩ ድማ ብናቱ ቴክኒክ ይኸይድ ማለት እዩ። ገሊኡ ብዋተር ዝኸይድ ኣሎ፣ ገሊኡ ሕጂ ትራንስፎርም ክቕጽል እዩ፣ ገሊኡ ድማ ብኻልእ ይኸይድ ማለት እዩ። ሕጂ እቲ ዝገበርናዮ ነዚሲ ነቲ ሰብ ከኣ ለውጢ ክኾኖ ርኢ ከብል ከሎስ ካብ ርኢ ኣቢሉ ስቕ ኢሉ ዝኸይድሲ ገለ ነገር ኣምር ዘለዎ ብሕብሪ ደስተማቕር ኣሎ፣ ፍሬም ኣሎ፣ ገሊኡ ከኣ ኣይድያ ዘለዎ። ሕጂ እተን ኣርእስቲ ተሪኢኻየን ናጽነት ትበሃል እዮም ተዋሂቦም። ነዛ ናጽነት ሕጂ ብናቶም ሓሳባትሲ ናብ ትሪኦ ዘለኻ ቅዲ ገይሮሞ ማለት እዩ። ተምሃሮ ኣብ ናጽነት ዝብል ቴማ እዮም ስርሓቶም ከቕርቡ ተገይሮም። እዚ ናጽነት ዝብል ቴማ ውልቃዊ፣ ውሽጣዊ፣ ሃገራውን ናጽነት ይውክል። ብሓፈሻ ግን ኣብ ናጽነት ሃገር ዘተኮረ ሓሳብ እዮም ስርሓቶም ኣቕሪቦም። ኣብዚ ኸኣ ንናጽነት ዝውክል ዝተፈላለየ ንኡስ ቴማ ባዕሎም ብምምራጽ ሓሳባቶም፣ ብቕዓቶም፣ ክእለቶምን ከንጸባርቑ ክኢሎም። ብሓፈሻ ምስ ገለ ወከልቲ ተምሃሮ ብዛዕባ ስርሓቶም ዝገበርናዮ ዕላል ኣሎ ይስዕብ። እዚ ስራሕ እዚ ድማ ብጣዕሚ ከምዚ ትራንስፎርም ኣርት ኮይኑ ሲ ሓደ ብትምህርቲ ንፈልጦ ዋላ እውን ኣብ ኤርትራ ከዓኒ ከም ብዙሕ ሲ እዚ ተሳቲፉስ ኣይፈልጥን እዩ፣ ተራእዩስ ኣይፈልጥን እዩ። ሕጂ ኣነ እዚ መጀመርታ ግዜ ርእዮ ዋላ እውን ሰሪሐሉ። And then 2 ዓመትን 3 ወርሒ 2 ዓመት ገለ ተማሂረ ከዓ ሳትረፕ ማለት እዩ። ሕጂ በቲ ተማሃርኮ ድማ እዚ ካንቫስ ኣቕሪብያ ዘለኹ ትራንስፎርም ኣርት ኮይና ብምንታይ ወርሕን ወርሒ ወሲዳ ትኾነ ናይ ብዙሕ ተኣሽሙ ነይርዎ፣ ኣድካሚ እዩ፣ መሰናኽላት ሲ ነይርዎ እዩ። ግን እዚ መሰናኽላት በዲህ ስኢለ ኣለኹ ማለት እዩ። ሕጂ እታ ትራንስፎርም ኣብዛ ጽሕፍያ ኣለኹ እታ ጽጌረዳ ትብል እታ ካምፓስ ማለት እዩ። እቲ ዝተዋሃበና ኣርእስቲ እኳ ናጽነት እያ ትብል። ሕጂ በቲ ናጽነት ተዋሂብኩም ሲ ከምዚ ኣብ ስእሊ ኣቐምጥዎ ኢና ተባሂልና። ሕጂ ከም ዝሰኣሉ ከም ዝበሃሉ ኣይተባሃልና። ናጽነት ጥራሕ ነይሩና። ሕጂ ናጽነት ክበሃል ከሎ ኣነ ሕጂ ከም ኤቨን ማለት እዩ፣ ዝኾነ ብመልክዕ ጽጌረዳ ገሊጸ እያ። መልክዕ ጽጌረዳ ክገልጻ ከለኹ ሕጂ፣ ሓንቲ ዝኾነ ፊዮር ሓንቲ ጽጌረዳስ ክትበቁል ኮይና ሲ ልሙዕ መሬት ዘድልያ። ዲጋኒ ሕጂ ልሙዕ መሬት ከድልያ ኮይኑ ዋላ በዚ ሕብርታት ክትሪኦ ከለኻ ከምዚ ናጽነት ናይ ኤርትራ ገይረ እንድያ ገሊጸ እያ። ሕጂ ናጽነት ንክትመጽእ ብዙሕ ስዋኣት ድዩ ዋላ ብዙሕ ደም እዩ ፈሲሱ። ዲጋኒ እቲ ደም ገለ መግለጺ ክትደሊ ሕጂ በዚ ቀይሕን በዚ ጸሊምን ገይረ ገሊጸ ኣለኹ ማለት እዩ። በቶም ዝሞቱ ስዋኣትና በቲ ገለ ገይረሲ ነታ ጽጌረዳስ ከም ትምዕብል ገይረ እያ ማለት እዩ። ኣብዚ ሕጂ በቲ ደም ገሊጸ፣ ኣብዚ ከዓ ልሙዕ መሬት ገይረ፣ ኣብዚ ከዓ እቲ ልምዓት ማለት እዩ፣ እቲ ቀጠልያ እታ ጽጌረዳስ ክትበቁል ክኢላ ማለት እዩ። ጽጌረዳስ ንሕና ናጽነት ማለት እዩ። እዚ ዓይነት ኣብዚ ሳትረብ ዝተማርናዮ ድማ፣ ንዓናስ፣ እቶም ቅድታት ናይቶም ኣሰኣእላስ ከም ንፈልጦ እቶም መምሃራን ኩሎም እቶም ምኩራን መምሃራን ማለት እዩ፣ ንዑ ንኽንፈልጥ ሓጊዞምና ማለት እዩ። ካልእ ድማ፣ ኣብ ሳትረብ መጀመርታ ክንኣቱ ከለናስ ማለተይሲ፣ ብዙሕ ክስታይሲ ምሻለካ ብድሌት ኢልካ እንዲኻ ትኣቱ። ሕጂ ድሕሪ እቲ ድሌት ኢኻ እቲ ክእለት ዝመጽእ ማለት እዩ። ሕጂ በብቑሩብ በብቑሩብ ድማ፣ እቲ ክእለትና እናማዕበልናዮ መጺና፣ ድሓር ድማ ኣብ መወዳእታ ድማ ኣብዚ ደረጃ እዚ በጺሕና ማለት እዩ። ኣብ ሳትረብ ን2 ዓመትን ከባቢ 3 ወርሕን ገለ ተማሂረ ኣለኹ። መጀመርታ መምሃራንና ከምቲ ዝበልክያ ማለት ናጽነት ዝብል ኣርእስቲ ኢና ተዋሂብና። ናጽነት ዝብል ኣርእስቲ ኢና ተዋሂብና። ብናተይ ድማ በቲ ንኡስ ኣርእስቲ ዝበልክያ ድማ ብጻዕሪ መኪትና እየ ዝብለ። ኣርእስቲ ሂበ ኣለኹ ማለት እዩ። ሕጂ ድማ ነቲ ጻዕሪ ክገልጾ ዘለኹ በዘን ኣብዚ ዘለዋ ሓመዳዊ ሕብርታትን ብስተን ዝተፈላለየ ሕንጻጻትን ገሊጸ ኣለኹ ማለት እዩ፣ ናተይ ማለት እዩ። ሕጂ እዛ ስእሊ ድማ ብዛዕባ ከምቲ ዝበልናዮ ማለት እዩ ብናጽነት ኮይና ማዕረ ክንደይ እዩ ዕንቅፋት የጋጥሞም ነይሩ፣ ብዋሕዲ ዓቕሚ ሰብን ከመይ ገይሮም እዮም ክንደይ መስዋእቲ እዮም ከፊሎም ነዛ ኤርትራ ትበሃል ሃገር ኣምጺኦም ንኸመይ እያ ክገልጻ ፈቲነ ማለት እዩ ብናተይ ክስታይ ማለት እዩ። እዚኣ ስእሊ ድማ ኣብዚ ርቡዕ ኩርናዕ ተጠቂሞ ዘለኹ እቶም ኤርትራውያን ኣብ ሓደ ቦታ ዘይኮኑስ ኣብ ዝተፈላለዩ ቦታታት እንዳኸዱ እዮም ተቓሊሶም ማለት እዩ። ነታ ሃገሮምስ ነጻ ንኸምጽኡ ማለት እዩ። ኣብዚ ድማ ሽዱሽተ ክስታይ ኣለዋ፣ ሽዱሽተ ርቡዕ ኩርናዕ ኣለዋ። እዘን ሽዱሽተ ርቡዕ ኩርናዕ ድማ ኣብ ዝተፈላለዩ ዞባታት ሲ ግድን ዘይተሰውኣላስ የብላ ማለት እዩ። ኣብ ነፍሲ ወከፍ ዞባናስ ስውኣትና ኣለውና ማለት እዩ። እዚ ድማ ንዓና ክውክል ኢለ ድማ ኣብዚ እንታይ ገይረ ኣለኹ ማለት እዩ። ነታ ኤርትራስ ማዕረ ክንደይ ደም ከም ዝፈሰሳ መግለጺ ድማ ኣብዚ ድማ ነታ ኤርትራ ብቀይሕ ሕብሪ ለኽያ ኣለኹ ማለት እዩ። ኣብ ታሕቲ ድማ ጸሊምዮ ዘለኹ ድማ እቶም ገዛእቲ ዝመጹና ነበሩስ ነቲ ናትና ባሕርን መሬትን ደልዮም ስለ ዝመጹና ነበሩ ንዑን መግለጺ ኢለ ገይረዮ ማለት እዩ። ኣብዚ ድማ መጀመርታ ብገዛእ ተገዚእና ነርና ማለት እዩ፣ ተታሒዝና ነርና። ኣብ መወዳእታ ግን ናጽነትና እንዳረኸብና መጺና ማለት እዩ። እቲ ናትና ልምዓትና ንብሎ፣ እቲ ናትና ባሕርና ንብሎ ድማ ኣብ መወዳእታ ድማ ከምቲ ዝበልካ ብጻዕሪ ድማ ሒዝናያ ማለት እዩ። ከባቢ ወርሕን ክልተ ሰሙንን ገለ ወሲዳትና ትኸውን እያ ማለት እዩ። ኣብ ሳትረብ 2 ዓመትን 4 ወርሕን ከባቢ ተማሂረ ኣለኹ። ኣብዚ ዓመት እዚ ከዓኒ መጀመርታ ኣርት ክርድኦ ክኢለ ማለት እዩ። እቲ ዝቐሰምኩ ካብኡ ካልኣይ ክእለተይ ኣማዕቢለ ማለት እዩ። ብኩሉ ዓይነት ቅድታት መጀመርታ ብግራፋይት ኢልና ምስ ጀመርና እርሳስ፣ ደሓር ናብ ዋተር ከለር ዓይነት ኩሉ እቲ ሻዶው ቲዮሪ ኩሉ ዝተሓወሶ እንዳተማሃርና ኣብዚ ኣክሌሪክ ድብል ደረጃ 2 ወርሒ ከለር ቲዮሪ ተማሂርና ማለት እዩ። ናቱ ሪዛልት ከዓ እዚ ፍሬም ካንቫስ ክንስእል በቂዕና ማለት እዩ። መጀመርታ እቲ ናጽነት ዝብል ቴማ ምስ ተዋሃብና፣ ከም ኩሉ ተማሃራይ ንዓይ ከም ሓሳብ ህያብ ምዃና ክገልጽ ሓሳብ ኣምጽኦ ማለት እዩ። ሕጂ ቁሩብ ብዓቕመይ ከዓ ነቲ ዝሓልፎ ንሶም ንምትንካፍ ኢለ፣ እታ ስእሊ ሓሲበ በዚኣ ትርእይዋ ዘለኹም ኣቐሚጠያ ኣለኹ ማለት እዩ። ሕጂ እዛ ስእሊ ህያብ ናጽነት ዝብል ኣርእስቲ ኣለዋ ማለት እዩ። ሕጂ ኣብዚ ክንሪኦ ዘለና ኢድ ካብቲ እሳተ ጎመራ ትወፅእ ኣላ። ሕጂ እዚ እሳተ ጎመራ ነቲ ቃልሲ፣ ነቲ ዝሓለፈ ሽግር፣ ነቲ ናይ መግዛእቲ ዝተፈላለየ ጭቆና፣ ንዑ ነቲ ዝተኸፍለ ብዙሕ ነገራት ንዑ ንምግላጽ እሳተ ጎመራ ተጠቂመ ማለት እዩ። ነቲ ሓይሊ ናይ ጸላኢ ምስ ሓይሊ ናይ ህዝብና ክወዳደር ከሎ ንዑ ንምግላጽ ማለት እዩ። ካብኡ ከዓ ሓንቲ ኢድ ብብዙሓት ሕብርታት ዝቖመት ብሓይሊ ክትወፅእ፣ ወርቂ ሒዛ ክትወፅእ ንርኢ ኣለና ማለት እዩ። እዛ ኢድ እዚኣ ከዓኒ ብሓፈሻ ንኩሉ ነቲ ንናጽነት ዝተቓለሰ ተቓላሲ ህዝቢ፣ ንተጋዳላይ፣ ነቲ ስዉእ፣ ንኩሉ ትገልጸለይ ማለት እዩ። ብኸምኡ ከዓ ነቲ ውህደት ጥምረት ንምግላጽ ዝተፈላለዩ ሕብርታት ገይረ ነታ ሓንቲ ኢድ ስኢለያ ማለት እዩ። ደሓር እታ ናጽነት ዝብላ ዘለኹ ከዓኒ ከም ህያብ ወርቂ ገይረ ቀሚጥያ ማለት እዩ። እታ ኢድ ሪዛልት ናይቲ ዝሓለፈ ኩሉ ቃልሲ ማለት እዩ። ሕጂ ወርቂ ከዓ ወርቂ መምረፂ ማለት ብዙሕ ነገራት ኣሎ፣ ዳይመንድ ኣሎ፣ ብዙሕ ብሉፅ ነገራት ኣሎ። ወርቂ ካብ ብሉፅ ነገር ምዃኑ ሓሊፉ ኣብ ኣርት ከም ንመሃሮ እቲ ሕብሩ ንባዕሉ ብጫ ናብ ኣራንሾን ዝኸደ ዓይነት ሕብሪ ንባና ተስፋ ብዙሕ ነገራት ይገልጸልና ማለት እዩ። ምስኡ ምስ ናጽነት ከተሓሕዞ ፈቲነ ማለት እዩ። ኣብቲ ከለር ከዓኒ ከምቲ ዝበልኩኻ ኣብቲ 2 ወርሒ ዝወሰድናዮ ከለር ቲዮሪ ከም ዝተምሃርናዮ ማለት ብዙሓት መድረኻት ናይ ሕብርታት ቀሲምና ማለት እዩ። ካብኡ ንሕና ንፈልጦም ማለት ክሳብ ሰከንዳሪ ከለርስ ንፈልጥ ነርና። ብዙሕ ኣቃሚምካ እንታይ ዓይነት ሕብሪ ከም ተብፅእ እቶም ደረጃታት ናይ ስቴጅ ናይ ከለርስ ንዖም ተማሂርናዮ ማለት እዩ። ብኸምኡ ከዓ ኣብዚ ትሪኦ ዘለኻ ንዑ ከስፍሮ ፈቲነ ማለት እዩ። በቲ ዝተምሃርክዎ ኣብቲ ባክግራውንድ ዝምልከት ከዓኒ ከም ኣብ ናይ ወጋሕታ ዘሎ ኩነታት ንዑ ሃዋሁ ንምግላፅ እዞም ከለርስ ተጠቂመ ማለት እዩ። ብርሃን ናጽነት ከም ዝወግሐ ገልጽ ኢላ ማለት እዩ። ከባቢ ወርሕን 3 ሰሙንን ገለ ወሲዳ። ንሳትረብ ድማ ን2 ዓመትን 3 ወርሕን ተማሂረ ማለት እዩ። መጀመርታ ክመጽእ ከለኹን ሕጂ ብጣዕሚ ፍልልይ ማለት እዩ። መጀመርታ ብርሳስ ኢኻ ተጽንዕ ማለት እዩ፣ ንኣርባዕተ ሌቨል ድኸውን ማለት እዩ። ንሓንቲ ለቨል 3 ወርሒ ማለት እዩ። ብድሕሪኡ ቀፂልካ ዋተር ከለር፣ ፔንስል ከለር፣ ኣክለሪክ እናበልካ ድማ ተፅንዕ ማለት እዩ። ሕጂ ካብቲ መጀመርታ ክንመፅእ ከለና መብዛሕትና ንሓደ ነገር ከም ዘለዎ ምስ ኣቐመጥና ንስእል ኮይኑ ይስምዓና። ብድሕሪኡ ፀኒሑ ሽዑኡ ካልእ ነገር ከም ዘሎ፣ ከምዚታት ነገራት ምስ ፈተንካ ካልእ ነገር ከም ዘሎ ይርዳእካ ማለት እዩ። እዚ ቅድሚ ሕጂ ከምዚ ሰሪሕና ኣይንፈልጥና፣ ንመጀመርታ እዋንና እዩ። መጀመርታ ክብል ይብል እዩ፣ ብድሕሪኡ ፀኒሑ ግን ኣዝዩ ፅቡቕ ነገር እዩ ማለት እዩ። ንዓናስ ከም ንሰርሕ ጌርና እዩ ማለት እዩ። ደይንፈልጦስ ፈሊጥና ማለት እዩ። መጀመርታ እቲ ርእስቲ ክወሃበና ከሎ ናይታ ኤግዚቢሽን ናፅነት ዝውክል ማለት እዩ። ንናፅነታና ከዓኒ፣ ናፅነት ንክትመፅእሲ መጀመርታ እንታይ ክህሉ ኣለዎ ማለት እዩ። ኣብ ማእከልካ እንታይ ክህሉ ኣለዎ? ሓድነት ክህልወካ ኣለዎ፣ ምጥርናፍ ክህልወካ ኣለዎ፣ ምስምማዕ ክህልወካ ኣለዎ ማለት እዩ። ሕጂ ኣብዛ ስእሊ ንሪኣ ከም ዘለና ማለት እዩ፣ ብምንታይ ወኪለ ኣለኹ? ብጥርሙዝ ማለት እዩ። ኣብ ውሽጣ ድማ ትሽዓተ ሰባት ኣለዉ ማለት እዩ፣ which is ትሽዓተ ብሄራትና ማለት እዩ። ሓድነት ስለ ዝገበሩ ካብቲ ዝነበረ፣ እታ ጥርሙዝ ከም ንሪኣ ዘለና ከዓ ትኺላ ዘይኮነት ከም ዝተጠውያ ዓይነት እያ ዘላ ማለት እዩ። እቲ ዝነበረ መግዛእቲ ንዓና ሓሳብና ንኸይንገልፅ፣ ድሌትና ንኸይንገብር፣ ድሌትና ንኸይንመሃር እንታይ ይገብረና ነይሩ? ይጉዕፅፀና እዩ ነይሩ ማለት እዩ። ዘን እቶም ትሽዓተ ብሄራት ማለት እዩ ብሓደ ዓይነት ዕላማ፣ ብሓደ ዓይነት ሕብሪ፣ ብሓደ ዓይነት ስምረት እንታይ ይገብሩ ኣለዉ? ካብቲ ናይ ደም ምፍሳስ ንዕኡ ከፊሎም ማለት እዩ። እዚ ቀይሕ ሕብሪ ነቲ ዝሓለፈ ዝፈሰሰ ደም ሪፕረዘንት ዝገብር ማለት እዩ። ካብኡ ንዕኡ ደሞም ኣፍሲሶም ማለት እዩ። ካብቶም ውዑያት ሕብርታት ናበይ ይኸዱ ኣለዉ? ናብ ዝሑላት ሕብርታት ማለት እዩ። ንናይ ልምዓት፣ ንናይ ማዕድን፣ ንናይ ሰላም እዋናት እንታይ ይገብሩ ኣለዉ ማለት እዩ? እናተሰሓሓቡ ይወፁ ኣለዉ ማለት እዩ። ብሓድነት ተጠሚሮም ማለት እዩ። ኣብዚ ባክግራውንድ ንሪኦ ከም ዘለና ድማ እቲ ሕብሪ ፕራይመሪ ከለር ኣይኮነን፣ ቀዳማይ ሕብሪ ኣይኮነ ማለት እዩ። ድሒሮም ዝመፁ ሕብርታት እዮም። ከምዚ ርእይ ኣቢልናዮስ ከምዚ ፍዝዝ ዝበለ ሕብሪ ማለት እዩ። እዚ ከዓ ንምንታይ ሪፕረዘንት ትገብር? ነቲ ዝሓለፈ ናይ ሓዘን እዋን ነቶም ዝኸፈልናዮም ስዋኣት ገለ ንዑ ሪፕረዘንት ዝገብር ማለት እዩ። ኣርእስታ ድማ ንሓድነት ተኣሽሙ ትውክል። ነዚኣ ስእሊ ወርሒ ወሲዳትለይ ማለት እዩ ንክውድኣ። ካብዚኣ እታ ቀዳመይቲ ነገር ትመሃራ ተላ ዓቕሊ ምግባር ማለት እዩ። መጀመርታ ብርሳስ ኢኻ ስኬች ትገብሮ። ዘን ብሕብሪ ክሳይ ትገብሮ። ካብ ሓንቲ ናብ ሓንቲ ዝሰኣልካዮ ባውንድሪ ሕብሪ ክደጋገም የብሉን፣ በበይኑ እዩ ተኣሽሙ ክኸውን ዘለዎ። ኣብዚ ውሽጢ ከም ንሪኦ ዘለና ከዓ ብዙሕ ዓይነት ቅርፅታት እዩ ዘለዎ። ልክዕ ከምቲ ቅርፅን ሕብሩን ድማ እንታይ ክትገብሮ ኣለካ? ፍላሊኻ ክትሰርሐን ኣለካ። ነዚ ዓይነት ኣሰኣእላ ቀዳማይ ዝሓተካ ተሎ ዓቕሊ ክትህልዎ ኣለካ ኣለዎ። ፕላስ ናይ ሕብሪ ብዙሕ ዓይነት ሕብርታት ድማ ከም ተፅንዕ ከዓኒ ይገብረካ ማለት እዩ። ኣብዚ ቤት ትምህርቲ ሳትረብ ካብ ዝኣቱ ድማ ኣስታት 2 ዓመትን 5 ወርሕን ገይረ ኣለኹ ማለት እዩ። ኣብቲ መጀመርያ ክጅምሮ ዝነበርኩዎን ኣብዚ ዘለኹዎን ደረጃ ድማ ብጣዕሚ ፅቡቕ ኣሎ ማለት እዩ። ሕራይ፣ ኣብዛ ገይረያ ዘለኹ ስእሊ ንናፅነት እያ ትውክል። ኣብዚኣ ናፅነት ጌርናያ ዘለና ድማ ናፅነት ሲ ከመይ ጌራ መፅያ፣ ማዕረ ክንደይ መስዋእቲ ከፊላ፣ እንደገና ድማ ክንደይ መስገድል ሓሊፋ እያ መፅያ ማለት እዩ። ስለዚ ኣብዚኣ ስኢለያ ዘለኹ ኣርእስታ ኣደ እያ። ብኸመይ ከምኡ ኢለያ ድማ ዝኾነ ነገር ብኣፍና ንዛረቦ ከለና ባንዴራ ኤርትራ ሃገርና ኢና ንብል። ስለዚ ከም እንታይ ኢና ንገልፃ ዘለና? ከም ጓል ወይ ከዓ ከም ኣደ ኢና ንገልፃ ዘለና ማለት እዩ። ስለዚ ከም ኣደ ገሊፀያ ኣለኹ ማለት እዩ። ሓንቲ ጓል ስኢለ ወይ ሓንቲ ሰበይቲ ባንዴራ ክዳን እውን ከዲነያ ኣለኹ ማለት እዩ። ኣብዚኣ ድማ ንኣሽቱ ቆልዑ ኣለዉ ማለት እዩ። ናይ ተምሃሮ ኣብዚኣ ድማ ተመረቐን ዶክተርን ጌርና ኣለና ማለት እዩ። ከምቲ ንፈልጦ ሓንቲ ኣደ ኣምሂራ እያ ኣብዚ በፃሕ ተብፅሕ። ከምኡ እዛ ሃገር እዚኣ እውን ንሳ ተዘይትህሉ ነይራ ኣምሂራ፣ ተማሂርና ሳብ ዝብፃሕ ኣይንበፃሕና ነይርና ማለት እዩ። ስለዚ ተማሂርና ኣብዚ ዝበፃሕ በፂሕና ኣለና ምባል እዩ ማለት እዩ። ደን ኣብዚ ተቐሚጠ ዘለኹ ብጫ ወይ ከዓ ጎልደን ላይት ባክግራውንድ ድማ ከምቲ ዝበልኩ ዓንተወይ ዝኾነ ከለር ከነቕምጥ ከለና ብትርጉም ኢና ነቕምጦ ማለት እዩ። ስለዚ ብጫ ወይ ጎልደን ላይት ድማ ንብርሃን መፃኢ ራእይ ዝውክል፣ እቲ ዝበለፀ ድማ ንብርሃን ማለት እዩ። ንሳ ተዘይትህሉ ነይራስ ብርሃን ኣይምኾነን። ከምኡ ናፅነት መስ ኣምፃና ናፅነት ጥራይ ኣይኮነን ኣምፂና፣ ከምኡውን ብርሃን ኣምፂና ንምባል እዩ ማለት እዩ። ኣብዚ ድማ ነጠብጠባት ሳዕሪ ዝመስሉ ጌርና ኣለና ማለት እዩ። ንሳ ተዘይትህሉ ነይራ ሲ ዓድናን ሃገርናን ሲ ብርሃን ኣይምረኣና ነይርና፣ ተማሂርና ኣብ ዝበፅሕ ኣይምበፃሕና ነይርና። እንደገና ድማ ዓድናስ ለምለም ኣይምኾነን ነይሩ ማለት እዩ። ነዚኣ ንክሰርሓ ድማ ኣስታት ወርሒ ገለ ገፀ ወሲድለይ ኣሎ ማለት እዩ። ስለዚ እዚኣ ትመስል።